እዚ መጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርዶ ዝፈልጦ መርሐባ ብልሃን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ عبو نقبر حبو ما يوعينا قرو نحس أبو نبلع عيو نستيو نسقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو يمهار يزن عيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو سالوس عسران حرن حمله خلط تشحن عسران كابزي أبي كتما نورنبرغ جرمن كابزر كاب ستوديو مستيات بيتنا عزو السلام تناي بصحكم أبي كل كورنعة عالم كونكم مدباتنا أم كتتال التركبو تخطاتلتي مدبنا نلومي نخونتات أزرع رابي قعزو دكتر أبي أحمد نابي إيرترا كنرئينا مكتتالكم أي فلينا كساب فتس أم مدبنا مسانات انحو سناي مكتتال ዶክተር አቢ አህመድ አሊ አብ ዓመተ 2018 ናብ ኤርትራ ንፈለማ ኣዋን ክገይሽን ከሎ ዝነበረ ኣቀባብላን ብዝሒ ብሓጎስ ናብ ጎደና ዝወፀ ህዝብን መዳርግቲ ኣይነበሮን ሎሚ ድሕሪ 2 ዓመታት ግን ዶክተር አቢ ናብ ኣስመራ ብሓፈሻ ናብ ኤርትራ ዑደት ኣብ ዝፈፀመሉ ኣዝዩ ጥንቃቐ ዝመልኦን ብተነፅሎ ዝተዓብለለኒ ነይሩ ውልቀመላኺ እስያሳ ፈወርቂ ቀንዲ መሻርክቱን መማኽርቱን ዳ ኣይኹን እምበር እተን ኣብ ኤርትራ ፀንሐለን ክልተ መዓልታት ንኣብ ኣሕመድ ፈተንቲ እኒረን ነቲ ብውሽጡ ክዓብጦ ዝፈተነ ፍርሒ ከም መርትዖ ክኾነና ኸዓ ነቲ ኣይፍለጥን ኢሉ ብውሽጢ ኻምችኡ ዝለበሶ መከላኸሊ ጥይት ክንወስድ ንኽእል እቲ ተኸዲንዎ ዝነበረ መከላኸሊ ኣብቲ ብዙሓት ተዓለምቲ ውትድርና ዝርከብዎ ሳዋ ጥራሕ ዘይኮነ ወላ እውን ኣብ ኣስመራን ከባቢኡን ካብ ነብሱ ብዘይምፍላዩ ኸዓ ክሳብ ክንደይ ጭርኡ ምእማን ሲኢኑ ከም ዘሎ ዘመላኽት እዩ እቲ ዓዱ ሓዊ እናነደደት ጠንጢንዋ ንተሓድሶ ናብ ኤርትራ ዝመፀ መራሒ ኢትዮጵያ ምስ ውልቀ መላኺ ኤርትራ ኣብ ምንታይ ዘተኮረ ዛዕባ ከም ዝተዘራረበን እንታይ ውሳኔ ከም ዝተበፅሐን ዝኾነ ዝተፈልጠ ነገር የለን እቲ ዝገርም ስርዓት ግደፍ ብዕለት 9 ሓምለ ኣብ ዘውፅኦ ሓተትኡ ሰራዊት ኢትዮጵያ ክሳብ ሕጂ ካብ ልዑላዊ መሬት ኤርትራ ኣይወፀን ክብል ሓውሲ ክስ ዝመስል መረረ ኣስሚዑ ነይሩ ነዚ ምስ በለ ኣብ ሰሙኑ ከዓ ነቲ ንመሬት ኤርትራ ብሓይሊ ጎቢጡ ዘሎ ሰራዊት ኢትዮጵያ ዝመርሕ ዘሎ ኣብ ኣሕመድ ብክብሪ ተቐቢሉ ኣዘራሪብዎ እቲ ኣቐዲሙ ዝወፀ መግለፂ ናይ ልብን ኩላሊትን እንተዝነብር እዞም ክልተ መራሕቲ ኣብ ጉዳይ ዶብ ተዘራሪቦም ገለ መፍትሒ ክገብሩ መሐቀኑ ነይሮም ንሶም ግን ንሓድሕዶም ኣጆኻ ኣጆኻ ድሕሪ ምብህሃል ናብቲ ክርእይዎ ደስ ዝብሎም ናይ ተዕሊምን ወተሃደራትን ቦታ በፂሖም ተመሳጊኖም ተፈላለዮም ኣለዉ ዶክተር ኣብይ ግን ኣብ ኤርትራ ካብ መን ስለ ዝፈርሐ እዩ ኩላ ነብሱ ድርዕቶ መከላኸሊ ጥይት ተጠምጢሙ ኮለል ዝበለ ብሓቂ ኤርትራውያን ጸሊኦምኒ እዮም ኢሉ ስለ ዝሓሰበ ወላስ ንተግባራት ውልቀ መላኺ እስያስ ኣጸቢቑ ስለ ዝፈልጦ እታ መልሲ ንሱ ጥራሕ እዩ ዝፈልጣ ካብቲ ዝገርም እቲ መከላኸሊ ጥይት ለቢሱ ዝነበረ ሰብ ንሱ ኣብይ ኣሕመድ ጥራሕ እምበር እቲ ምስኡ ዝነበረ እስያስ ከም ቀደሙ ብርእሰ ተኣማንነት ብዘይ መከላኸሊ ዶ ምባል እዩ ዶክተር ኣብይ ኣሕመድ ናብ ሳዋ ብሓንቲ ዓባይ ነፋሪት ኢትዮጵያ ምስ ዓለበ ንኽብሩ ቀይሕ ምንጻፍ ዘይኮነስ ብናይ ወዲ ዓከር ከቦርታ ዝተሰለመ መድረኺ ጸኒሕዎ ነታ ዕድመ መንእሰያት ኤርትራ ዝበልዐትን ግናይ ፋብሪካ ምልኪ ዝኾነት ሳዋ ኸዓ ከም ሓንቲ ዓባይ ናይ ቁጠባ ምንጪ ወይ ኣገዳሲትን ወሳኒትን ስፍራ ብኣድናቖት ክዕዘባ ተደልዩ እወ ንዶክተር ኣብይ ኣሕመድ ተቃወምቲ ውድባትን ጋዜጠኛታትን ጥራሕ ዘይኮኑ ዘስግእዎ እቶም ወግሐ ጸብሐ ንተቃወሞ እናወፁ ተኸኽ ዘብልዎ መንእሰያት እውን ከም ዕንቅፋት ስለ ዝርኦም ከም ሳዋ ዝኣመሰለ ስሚ መንእሰያት ዝኾነ ቦታ ኣብ ኢትዮጵያ እውን ምእንቲ ክህነፅ ንኣብይ ኣሕመድ ኣገዳስነቱ ዕዙዝ እዩ እስያስ ናብ ኢትዮጵያ ክገይሽን ከሎ ዓበይቲ ናይ ኢንዱስትሪ ፓርክታትን ፋብሪካታትን እዩ ዝምረቕ ወይ ድማ ሰፋሕቲ ናይ ልምዓት ፕሮጀክትታት ይዕዘብ ዶክተር ኣብይ ኣሕመድ ናብ ኤርትራ ክመፅእ እንከሎ ከዓ ኣብ ዓዲ ሓሎ ንመናፈሻ እስያስ ተባሂሉ ዝዓቆረ ማይን መደበር ተዕሊም ሳዋን ይዛወር ይሕፍረካ እዩ ዶክተር ኣብይ ስለምንታይ ነዚ ናይ ፀጋም መገዲ መሪፅዎን ንእስያስ ከም ኣብነት ክሪኦ መሪፁን ይገርመካ
እዚ ከምዚ ኢሉ እንከሎ ሎሚ ቀነ ድሕሪ ዕግርግር ኢትዮጵያ ማዕከናት ዜና ዓለም ንዶክተር ኣብዪ ኣዝዩ ኣሉታዊ ዝኾነ ዜናዊ ሸፈነ ክህበኦ ቀኒና ኣለዋ። ንሰላም ዝተሸለመ መራሒ ምርጫ ብምንዋሕ ንመራሕቲ ተቃዋምቲ ውድባት ኢትዮጵያ ኣሲሩ ንዕኡ ዘይድግፉ ትካላት ዜና ዓፂው ርኡይ ታሪክ መልእኽቲ ይደግማሉ እናበላ እውን ጉዱ ከውፅኦ ጀሚረን እየን። እቲ ኣብ ውሽጢ ኢትዮጵያ ተባሪዑ ዝነበረ ሓያል ተቃውሞ ምስ ምዕፃው ኢንተርነት ብተዛማዲ ሓዲኡ እኳ እንተሎ ኣብ መላእ ዓለም ዝርከቡ ኢትዮጵያውያን ግን ናብ ክልተ ተገሚዖም በብወገኖም ንሰልፊ ብምውፃእ ሓንሳብ ብጉስጢ ሓንሳብ ክሳብ ብጥይት ምትኩኻስ እውን በፂሖም እዮም። እቲ ድሕሪ ቅትለት ድምፃዊ ሃጫሉ ኣብ ኢትዮጵያ ዝማዕበለ ፖለቲካዊ ከይዲ ንዶክተር ኣብዪ ኣብ ልዕሊ ተወለድቲ ደቂ ኦሮሞ ዝነበሮ ተቐባልነት ሙሉእ ብምሉእ ዘጥፍኦ እዩ። ሎሚ ዶክተር ኣብዪ ኣብ ኢትዮጵያ በቶም ኣብቲ ሃገር ዝበዝሐ ቁፅሪ ዘለዎም ብሄረ ኦሮሞን ብተጋሩን ዳርጋ 100 ካብ 100 ተነፂጉ እዩ። እታ ንሱ ዝመርሓ ብልፅግና እውን ኣብ ክልል ኣምሓራ ጥራሕ ትልኽ ትብል ዘላ። እቲ ፖለቲካ ከምዚ እንተቐፂሉ ብሓቂ ኣብ ኢትዮጵያ ፍትሓዊ ምርጫ እንተተኻይዱ ብልፅግና ክትዕወት ኣይትኽእልን እያ። ከምዚ ፍለጥ ዶክተር ኣብዪ ፈጣሪ ሰላም ተባሂሉ ናይ ኖቤል ሽልማት ዓቲሩ እዩ። እዚ ሽልማት እዚ ግን ንዕኡ ዝበቅዕ ኣይኮነን ብምባል ዓለም ለኻዊ ማሕበር ሰሞያ ሕጊ ኦሮሞ ዝተባህለ ትካል ናብ ኖርዌይ ናይ ኖቤል ኢንስቲትዩት ደብዳቤ ብምፅሓፍ እቲ ሽልማት ክስረዝ ሓቲቱሎ። ይኹን እምበር ኣብ ታሪክ እቲ ኢንስቲትዩት ሽልማት ኖቤል ሰላም ክድምሰስ ኣዝዩ ከቢድ እዩ። እቲ ሽልማት ዝሃበ ትካል ግን ዝሰርሖ ስራሕ ክግምግምን ንመጻኢ ክመሃረሉን ክሕግዞ እዩ ተባሂሉሎ። ዶክተር ኣብዪ ገና ስራሕ ቅድሚ ምጅማሩ ብሆሆ ነዚ ሽልማት ክወሃብ ምስ ተወሰነ እውን ሓያለ ወገናት ግቡእ ኣይኮነን ብምባል ተቃወሞኦም ገሊፆም ነይሮም እዮም። ኮሚቴ ሽልማት ኖቤል ሰላም ግን ንዶክተር ኣብዪ ከም መተባብዒ እቲ ሽልማት ክወሃቦ ኣዕንቅፍዎን። ሎሚ ግን ምናልባት በቲ ዝርእይዎ ዘለዉ ርእሶም ይፍትሹ ከም ዘለዉ ፍሉጥ እዩ። ከምዝፍለጥ ኣብ ዝሓለፈ ወርሒ ኤምነስቲ ኢንተርናሽናልን ካልኦት ንሰብኣዊ መሰል ዝሕለቁ ትካላትን ኣብ ልዕሊ መንግስቲ ኣብዪ ተሪር ተቃውሞ ዘለዎ ፀብፃባት ዘርጊሖም እዮም። ብካልእ ሸነኽ ንዶክተር ኣብዪ ዓብዪ ብድሆ ኮይንዎ ዘሎ ጉዳይን 10 ሳዕ ናብ ኢሳያስ ዘመላልሶ ዘሎ ዛዕባን ጉዳይ ክልል ትግራይ እዩ። ክልል ትግራይ ኣብ ኢትዮጵያ ሓፈሻዊ ምርጫ ኣብ ዝተመደበሉ እዋን እንተዘይተገይሩ ኣብ ክልለይ ምርጫ ከካይደ ክትብል ድሕሪ ምፅንሓ ሕጂ ነቲ ምድለዋታ ኣብ ምፅፋፍ ከም ዘላ ትገልጽ ኣላ። እቲ ንክልል ትግራይ ዝመርሕ ዘሎ ውድብ ህወሓት ከዓ ብመላኺ ኢሳያስን ኣብዪ ኣሕመድን ኣዝዩ ዝዓበየ ጸላኢ ከም ምዃኑ ንጥፍኣቱ ንክልተ ዓመታት ተሰሪሕሉስ ኣይሰለጠን። ህዝቢ ትግራይ ካብ ውድብ ህወሓት ንምንጻልን ነታ ክልል ካብ ካልኦት ክልላት ኢትዮጵያ ገሊልካ ንምድኻማ ዝተገብረ ሃቐነ እውን ከምቲ ዝድለ ኣይሰጎመን። ክልተ ዓመታት ህልኽ ህወሓትን ኣብዪ ኣሕመድን በቢግዜኡ እናገዘፈ ክመፅእ ድሕሪ ምፅናሕ ከዓ ኣብዚ እዋን እዚ ኣብቲ ናይ መወዳእታ ጥርዙ ዝበፅሐ ይመስል ኣሎ። ዶክተር ደብረ ጽዮን ድሕሪ መገሻ ኣብዪ ናብ ኤርትራ ትማሊ ኣብ ዝሃቦ መግለፂ ብኩሉ ኩርናዓት ንዝመፃና ተፃብኦታት ክንምክት ብቕዓት ኣለና ኢሉ ኣሎ። ኩሉ ምስ ተጸንቀቐ ኢሳያስን ኣብዪን ኣብ ልዕሊ ክልል ትግራይን ውድብ ህወሓትን ዝወስድዎ ስጉምቲ እንታይ ምዃኑ ንምፍላጥ ከዓ ናይ መዓልታት ወይ ናይ ኣዋርሕ ጥራሕ ውሑድ ግዜ ተሪፉ ከም ዘሎ ኩነታት ይነግረና ኣሎ። ኣብዚ ጉዳይ ደንበ ተቃውሞ ኤርትራ ቲፎዞ ኮንካ ኣጆኻ ንስኻ ንስኻ ኣባት ሓይሽ ንስኻ ድፋእ ምባል ዘይኮነ ኣብዚ ወሳኒ እዋን ካብ ኣንቺ መንቺ ወፂኡ ንረብሓ ህዝቡን ሃገሩን ኣቐዲሙ ዘዋፅኦ ክውስን መድረኽ ይጠልበሎ። ኣብ ቃልሲ መሻርክቲ ኣዝዩ ኣገዳሲ እዩ። ስርዓት ትግደፍ ኣብዚ እዋን ንኢማራት ዓረብ ስዑድያን ዶክተር ኣብዪን ከም ቀንዲ መሻርክቲ ገይሩ ዝከኣሎ ይገብር ኣሎ። ደንበ ተቃወሙ ከዓ ንክብሪ ልኡላውነት ሃገሩን ህዝቡን ብዘይፈታትን መንገዲ መሻርክቱ ከናድን እስትራቴጂኡ ክሕንፅፅን ይሕደር ዘይበሃሎ ናይ ኣፈርክቡ ግዜ በፂሕና ኣለና። ክቡራት ተኸታተልቲ መስትያት ቤትና ንሎሚ ሰሉስ ናባኹም ክበፅሕ ኣለዎ ኢልና ዘዳለናዮ መደብ እዚ ክሰምዖ ፅናሕኩም እዩ ነይሩ። ኣብ ቀፃሊ ክሳብ ንራኸብ ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ።
كفوت لساني من يمزع عطواني هاي سجدن عني عبد أحوت ملاخي قطاوخي قنا مستلي فتحي